معرف عسرت 4 ጸጋማይ ቅልጽም ሲኦል ትንቢት ካብ ኢየሱስ ንኹሉ ፍጥረት ኢየሱስ በለ እዞም ነገራት እዚኦም ሕጂ ኣብ ምድሪ ክፍጸሙ ዝጅምሩ ዘለዉ እዮም ቀልጢፎም ከዓ ናብ ኩላ ምድሪ ክመጽኦም እቲ ቁጥዕ ገበል ክፋል ናይቲ ኣራዊት እዩ እዞም ብሕጂ እተንብብዮም ትንቢታት ኩሎም ሓቂ እዮም እቲ ምግላጽ ሓቂ ካብ ኣምላኽ እዩ ንቑሑን ጸልዩን ንሓድሕድኩም ተፋቐሩ ንርእስኹም ብቅድስና ሓልው ንኣእዳውኩም ኣጽርዩ ሰብኡት ኣንስትኹም ከምቲ ኣነ ማሕበረይ ዘፍቀርኩዋ ጌርኩም ኣፍቅርወን ሰብኣይን ሰበይትን ንሓድሕድኩም ከምቲ ኣነ ዘፍቅረኩም ተፋቐሩ መምስዎ ኣነ ባዕለይ እየ ፈጢረዮ በቓለይ ጌረውን ባሪኸዮ እየ ነቲ ናይ መርዓ ገመድ ብቅድስና ሓልውዎ ንገዛእ ርእስኹም ካብ ርኽሰትን ሓጢኣትን ኣጽርዩ ከምቲ ኣነ ንጹህ ዝኾንኩ ይብል ጎይታ ብዙሓት ቅዱሳት ህዝቢ ብሰሪ ኾንቱ ውዳሴ አንደህልሂጾምን እዮም ኣይተዓሽው ኣምላኽ ዒሾን እዩ ኣዛንኩም ከፊትኩም ንቓለይ ጽን እንተበልኩሞ ምግላጽ ቃለይ ናባኻትኩም ክመጽእ እዩ እዚ ናይ ጎይታ መልእኽቲ ንቤተ ክርስቲያን እዩ ካብ ሓሰውቲ ነቢያት ተጠንቀቑ ኣብ ቅዱስ ቦታ ደው ኢሎም ንብዙሓት ብኾንቱ ውዳሴ የስሕቱ ኣለዉ ኣቲ ምድሪ ስምዒ ህዝበይ ብድምፂ ናይ ሓሶት ትምህርታት ደቂሱ ተባራበሩ ኩሉ ዘይናተይ ጽድቂ ዘበለ ሓጢኣት እዩ ካብ ኩሉ ንስጋን መንፈስን ዘርክስ ዘበለ ርእስኹም አንጽሁ ኣቱም ቅዱሳት ነቢያት ብቅድስና እዮም ተመላሊሶም ንስኻትኩም ግና ክፉእ ናብ ርእስኹም ተምጹ ኣለኹም ሓጢኣትኩም ንገዛእ ርእስኹም ግዳይ ሕማምን ሞትን ገበርኩሞ ኣበሳኹም ረሲእነትኩምን ገበርኩሞ ብዓመፃ አንጻሪ ተንሳእኹም ካብ ሓሳበተይን መንገደይን ፍርድታተይን ዘንበልኩም ንቓላት ኣገልገልተይ ኣይሰማዕኩምን ስለዚ ኸዓ መርገም ኣብ ክንዲ በረኸት ናባኻትኩም መጸ ገና ኸዓ ኣይተነሳሕኩምን ናባይ እውን ኣይተመለስኩምን እንተደኣ ተነሲሕኩም ተመሊስኩምን ፍረ ጽድቂ ኣኽቢርኩምንን ንኣባይትኹምን ክባርኽ ንሓዳርኩም ከኽብር ንርእስኹም እንተኣትሓትኩም እንተተጸዊዕኩምኒ ክሰምዓኩም ከኽብረኩምን እየ እቱም ንቅዱስ ቃሊ እተገልግሉ ስምዑኒ ንህዝበይ አንጻር ኣምልኾ ጣት ክገብሩ ኣይትመሃርዎም ኣስተውዕሉ ፍርዲ ካብ ቤት ኣምላኽ እዩ ዝጅምር እንተዘይተነሲሕኩም ካብዚ ሓጢኣት ንህዝበይ ዝመሃርኩምዎ ስሕተት እንተዘይተመሊስኩምን ኣነ ክውግዘኩም እየ ስቕ እንተበልኩ ኣነ ዕውርን ጸማምን ኣይምሰልኩም ኣቱም ንሓቂ ብዘይ ጽድቂ ዝሓዝኩም ማሕፍዳኹም ብወርቅን ብሩርን ዝመልኣኩም ንብዙሓት ናብ ድኽነት ዘውደቕኩም ተነስሑ እብለኩም ኣለኹ እቲ ግዜ ከይሓለፈ ከሎ ተመለሱ ኣብ መዓልቲ ፍርዲ ንበይንኹም ኣብ ቅድመይ ጸብጻብ ንምሃብ ክትቀርቡ ኢኹም ኩሉ ብዛዕባ እቲ ቅዱስ ቃሊ ዝገበርኩሞ ዓመፅ ክንጻባጸብ ኢና እንተደኣ ብንስሓ ጸዊዕኩምኒ ግና ንኹሉ መርገምኩምን ክውግዶ ንምድርኹምን ንዓኹምን ብዘገርም በረኸት ክባርኸኩም እየ እንተተነሳሕኩም ብሓጢኣትኩም እንተተኣመንኩምን ኣነ ኣባኻትኩም ምሕረትን ድንጋጽን ክገብር እየ ንሓጢኣትኩምን ደጊመ ኣይክዝክሮን እየ ዕውታት ምእንቲ ክትኮኑ ጸልዩ ንህይወት ተበራበሩ ንቑሑን ነቶም ንጌጋት ዝመርሑኹምን ዝመሃሩኹምን ነብሳት ይቕሬታ ሕተትወን ሓጢኣት ከም ዝገበርኩም ነባጊዒ ከም ዝበተንኩምን ተናዘዙ እኖ ኣነ ሓያል ዝኾነ ሰራዊት ይምልምል ኣለኹ ኣዝዩ ዓብይ ዝኾነ ድንቅን ተኣምራትን ንዓይ ብስመይ ክገብሩለይ እዮም ንዕልንኣኹም ትዕቢትኩምን ከፍርሱ ድማ እዮም እወ ናይ ሰብኡትን ኣንስትን ኣወዳትን ኣዋልድን ሰራዊት ይመጽእ ኣሎ እቲ ንዓይ ሓቂ ወንጌል ክሰብኽ ኣዳው ኣብ ሕሙማት ጽዒኖም ክፍውሱ ንዝጠፍኡ ናብ ንስሓ ክመርሑ ተቐቢኦም እዮም እዞም ኣባላት ናይዚ ሰራዊት እዚ ኸዓ ፍሉያት ሰባት ከምጽእ ዘይኮነስ ተራ ዝኾነ ሰራሕተኛታትን ኣዴታትን ዘይተመርዓውን ኣወዳትን ተምሃሮን እዮም ከመይሲ እቶም ዓበይቲ ኢና ምሁራት ኢና ዝብሉ ንጻውዒ ተለሰ ዘኣመንዎ ከምዚኦም ዓይነት ሰራዊት ኣብ ሓለፈ ዝተገፍዑን ዝተዋረዱን ዝሰኣኑን ሰብ ዝጸጎምን ዝበደሎምን ዝነዓቑምን እዮም እንተኾነ
أنا بتبعت بحيل منفس باريخيوم إيه نتنبيتاتين مفتسان كجمرو فقاديك تقبرو إيوم عوشت كوينة هنكساقس بقاتهم كزارب مسؤوم كأخسرحي نساتهم اتهم بملؤ لبهم حيلومن أمرؤمن كمون حساباتهم نباي زملسو إيوم زوم سراويت زياتهم نبزحات نصدقن نقدسنن كنقساقسو بمنفس كباراوروم إيوم بقلطف أبلي علوم كنقساقس نتهم أنا زدليوم كمرت إيه أب كتماتاتن عدتاتن كدليوم إيه بقاتاتهم بزح كقرمو إيوم أب قلت مدرخم كأساسون بسماي دنكن كجورو بسماي كخبرون نسماي كخبرون كتريوم إيهم نقحو حيلي أب إيوغ تملكتو እንደገና ብለኩም ኣለኹ መርዓኹም ወይ ሓዳርኩም ብቅድስና ሓዙ ነቲ ቤት መቅደስ ህያው መንፈስ ቅዱስ ዝኾነ አካላትኩም ኣይተርክስዎ ናይ ስጋ ሓጢያት ናብ ናይ መንፈስ ሓጢያት እዩ ዝመርሕ መደቀሲ ሓዳርኩም ቅዱስ ይኹን ኣነ የሰበይቲ ንሰብኣይ ከኣነ ሰበይቲ ዝገበርኩ ክልቲኦም ብቅዱስ መውስዎ ይጣመሩ ደጊመ ንቑሑ እብል ኣለኹ ብዙሓት ካልኦት ራእይታት እውን ኣብ ጸጋማይ ቅልጽም ሲኦል ረኣኹ እንተኾነ ጎይታ ሕጂ ንኸይገልጾ ኣጠንቂቕኒ መብዛሕትኦም ኣብ መወዳእታ ግዜ ኣብ ዓለም ዝኾኑ ነገራት እዮም ብዙሓት ህዝቢ ኣምላኽ ክወድቁን ክጠፍኡን እዮም ኣብ ራእይ ብዛዕባ ኣካል ክርስቶስ ኣገልግሎት ኣምላኽን ደቂ እቲ ኣራዊት ምምላስ ጎይታናን ኢየሱስ ክርስቶስ ምግላጽ እንተወሃበኒ ጎይታ ግና دحر انت زي كوينو حجي ايت قلتيوني خيبلني عسعيبون بله اذا سراويت ازي بنبي يؤل استزاربلو سراويت كام مدري كل عل نعبيتي عيو املاك كعين ايو ودت صدقي اب اخنافو فوسي حيزوخ تنس نتوم اخناف كچفلقوم ايو اب تحت اغارو حمخشتي خونو ايوم سراويت املاك تباهيلوم كاخ صوعو ايوم وباتاتي كهبوم إيه حيال عيو خاخ عيو إيوم نقويتا خبري دنكتات كقبرولو إيوم نمنفسي أبلعلو خلو السقاز لبس كفسس إيه أوداتكم من أوالدكم كنبيو إيوم إزي سراويت إزي أنصار حيلي خفات منافستي خواقان نبوزعات سرح سيطان كاخ فرسن إيو كرمي متنسا إتي سراويت بوزعات نفسات نقويتا عواتولو إيوم بلني أسعيبو خا نعي نخدلو جيزي أخيلو إيبلني أموداتا خا نتا اترئيا خونه كم أون نتأقامي سيول قديفنا يواتانا بزحكا أتحكوسكو نداوات أنا خا أقويتا نبيتسكي خمزة فكروم حبر اللي بفقري خاي خبكي قهتاتهم إيميوم أباي انتداء توكيلهم أنا خا خب كلو خدحنو من مخاني حبر اللي